በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ ከምቲ አነ ጽቡቕ ዝውዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። አሜን። ስንክሳር ዘወርሃ ታሕሳስ ዕለት 5 ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። ወላዲተ አምላክ ቅድስት ድንግል ማርያም አደይ ልሳን አንደበት ኩንኒ። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። እንኳዕ ናብ አዴና ቅድስቲ አውጋንያን አባ ገብረ ናዝራውን ቅድስ ፊቅጦርን ዓመታዊ ናይ ዕረፍቲ በዓል ኣብፅሐና። ቅድስቲ አውጋንያ እዛ ቅድስቲ ጎርዞ ኣፀዋውዓ ስማ ብሓቂ ዝኸበረ እዩ። ዜና ህይወታ ክስማዕ ከሎ ነፍሲ ብጣዕሚ ትፍሳህ ብናይ ፈጣሪ ረድኤት ክጅምር። ንስኻትኩም ድማ ብናይ እግዚአብሔር ሓጋዝነት ተኸተሉኒ። ቅድስቲ ኣዴና አውጋንያ ናይ 300 ክፍለ ዘመን ፍረ ክርስትና እያ። ብትውልዳ ሮማዊት ክትከውን ከላ ኣቦኣ ፊልጶስ ይበሃል። ስራሑ ድማ መራሒ ኩናት ኣመሓዳሪ ሃገር እዩ። ብስም ዘይተጠቐሰት ኣዲኣ ድማ ክርስቲያን ነበረት። እቲ ዘመን ኣሰቃቂ ስለ ዝነበረ ንክርስቲያናውያን ማለተይ እዩ ንክርስተሳውያን ማለተይ እየ። ንክርስትናኣ ሓቢኣ ኣህዛባዊት መሲላ ትነብር ዝነበረት ኣዲኣ ድማ ንቅድስቲ አውጋንያ ክትወልድ ከላ ግን ተጨነቐት። እንተደኣ ኣጥሚቃታ ናታ ኮነ ናይታ ህፃን ጓል ዕድል ሞት ከይከውን ስለ ዝፈርሐት ምክንያቱ በዓል ቤታ ፊልጶስ ንክርስትና ፈፂሙ ዝጸልእ ኣምላኽ ጣዖት ስለ ዝነበረ እዩ። ካብኡ ሓሊፉ ድማ ሰባት ንጣዖት ክንብርከኹ የገድድ ነበረ። ስለዚ ኣደ ንጓላ ከየጥመቐት ግን ብፍጹም ናይ ክርስትና ትምህርትን ስርዓትን ዕብየታ። ቅድስቲ አውጋንያ ድማ ጾምን ጸሎትን ትሕትናን ትዕግስትን ዝተመልአት ጎርዞ ኾነት። ግን ምስጢረ ጥምቀት መታን ክትረክብ ዘወትር ንፈጣሪኣ ትምሕፀን ነበረት። ኣብዚ ኩነታት እንከለው ድማ ሓደ ጽቡቕ ኣጋጣሚ ተፈጥረ። እቲ መኮንን ኣቦኣ ፊልጶስ ኣብ ምድረ ግብፂ እስክንድርያ ገዛእ ሃገር ኮይኑ ብምሻሙ ንብረቶም ጠቕሊሎም ወረዱ። ምንም እኳ ንቅድስቲ አውጋንያ ጽቡቕ ኣጋጣሚ እንተኾነ ካልእ ፈተና ኣምፀላ። ኣቦኣ ንኣረማዊ መኮንን ክህባ ምዃኑ ሰምዐት። ሕጂ ግን ክትቆርጽ ስለ ዘለዋ ወሰነት። ናብ ኣቦኣ ኣትያ ድማ ኣቦይ ሓደ ነገር ከሸግረካ ንስኻ እትብለኒ ኩሉ ክእዘዝ እየ። ግድ ቅድሚ መርዓይ ንሓንቲ መዓልቲ ኣብ ውሽጢ ጫካ ተናፊሰ ተዘናጊዐ ክመጽእ ፍቐደለይ በለቶ። እንታይ ከም ዝሓሰበስ ዘይተጠራጠረ ኣቦኣ ድማ ምስ ክልተ ኣገልገልቲ ክትከይድ ገበረ። ኣብቲ ኣከባቢ በረኻ ምስ በጽሑ ድማ ቅድስቲ አውጋንያ እቲ ሓቂ ነቶም ክልተ ኣገልገልቲ ተኸተልታ ነገረቶም። ኣነ ናብ በረኻ ዝኸይድ ክርስቲያን ክኸውን ከምኡውን ክምንን ስለ ዝኾንኩ እንተዘይ ደሊኹም ተመለሱ በለቶም። ክልቲኦም ግን ብሓደ ቃል ሞትናን ህይወትናን ምሳኽ እዩ ኢሎማ ብሓንሳብ ናብ ገዳም ኣተዉ። ኣብኡ ምስ በጽሑ ምስጢሮም ንሓደ ጻድቕ መነኮስ ተዛሪቦም ከጥምቓ ሓተተቶም እሞ እቲ መነኮስ ድማ ንሰለስቲኦም ምስ ኣጠመቖም ቅድስቲ አውጋንያ ኣመንኩስኒ ምስ በለቶም ጓለይ እዚ ኮ ናይ ኣወዳት ገዳም እዩ በላ። ንሳ ድማ ኣቦይ ድሓነይ ኣነ ንነብሰይ ክስውር እየ በለቶ። ድሕሪኡ ስርዓተ ገዳም ምሂሩ ስማ ኣባ አውጋንዮስ ኢሉ ምስ ማሕበረ መነኮሳት ሓወሳ። አውጋንያን ተኦድራን አንጣስያን ዝኣመሰሉ ኣስማት ብቐሊል መንገዲ ናይ ወዲ ስም አውጋንዮስ ቴዎድሮስ አንስጣስዮስ ብዝብል ምቕያር ይከኣል እዩ። ካብዛ ዕለት ጀሚራ ቅድስቲ አውጋንያ ብኣባ አውጋንዮስ ዝብል ስም ተጋድሎኣ ጀመረት። መዓልቲ መነኮሳት ዝሰርሕዎ ከቢድ ስራሕ ኩሉ ክትሰርሕ ውዒላ ለይቲ ብትግሃት ክትጽሊ ተሓድር። ንሓደ ዓመት ዝኣክል ብፍጹም ተጸሚዳ ነዚ ገዳም ኣገልገለት። ካብ ኣብዘን ግዜያት ዝመጽዋ ፈተናታት ድማ ተዓገሰት። ምክንያቱ ድማ ዓለም ዝነዓቐትሉ ናይ ኣቦኣ ቤተ መንግስቲስ ዝገደፈትሉ ክርስቶስ ሓይላ ስለ ዝነበረ በታ ሰሙን ድማ ናይታ ገዳም ኣብ እምነት ብምዕራፋ መነኮሳት ዝመርሐን ዝናዝዘንን
ካልእ ኣብምኔት ንምምራጽ ሱባኤ ኣተው። ካብ ሱባኤ ወፂኦም ምስ ተኣከቡ ግን ዘምጽእዎ ናይ መንፈስ ቅዱስ መልእኽቲ ዝገርም ነበረ። ናይ ኩሎም ዓይኒ ኣባ ኣውጋኒዮስ ተወርወረ። ንሳ ምስጢራን ጓል ምዃናን ስለ ትፈልጥ ሰንበደት። እቲ ምርጫ ግን ናይ መንፈስ ቅዱስ ስለ ዝነበረ ግዲ ኢሎም ኣብ ልዕሊ እቶም መነኮሳት ጓሳይት ኮይና ተሾመት። ብርግጽ ንሳ ጓል ከምኡ እውን ገና ጎርዞ ነበረት። ግን ሓቀኛ ፈታዊት ክርስቶስ ስለ ዝነበረት ብፍጹም ትግሃት ንመነኮሳት ኣመሓደረት። ጸጋኣ በዚሕላ ድማ ንስተጨነቐ ተረጋግእ፣ ንዝሓመመ ኢዳ እንዳ ጸዓነት ብጸሎታ ትፍውስ ነበረት። በዚ ድማ እቶም መነኮሳት ደስ በሎም። ንሳ ግን ኣብ ክንዲዚ ብዙሕ ፈተናታት ብኣኮቴት ትሓልፍ ነበረት። ስማ ድማ ካብ በረኻ ወፂኡ ናብ ከተማታት ብምእታው ድውያን እንዳመፁ ካብኣ ይፍወሱ ነበሩ። ሓንቲ መዓልቲ ግን ዘይተሓሰበ ፈተና መፀ። ንሓንቲ ሰይጣን ዝሓደራ ጓል ምስ ኣድሓነታ መልክዓ ብጣዕሚ ጽቡቕ ስለ ዝነበረ ናይ ዝሙት ሕቶ ኣቕረበትላ። ጓል ምስ ጓል ማለት እዩ። ወዲ ስለ ዝመሰለታ ቅድስቲ ኣውጋንያ ግን ገሲፃ ሰደደታ። እዛ ክፍእቲ ግብሪ ጎርዞ ድማ ናብ ከተማ ኣትያ ናብ ተሓላፈ ዓዲ ናብ ፊልጶስ ናይዛ ቅድስቲ ኣቦ ክሲ ኣቕረበት። እዚ ፊልጶስ ኣውጋንያ ካብ ትጠፍኦ መዓልቲ ጀሚሩ ብስማ ጣዖት ኣስሪሑ ዝሰግድ ኮይኑ ነበረ። እዛ ክፍእቲ ግብሪ ጓል ኣብ ገዳም ዘለው መነኮሳት ብፍላይ ኣውጋኒዮስ ዝብልዎ መራሒኦም ኣገዲዶም ካብ ክብሪ ከጉድልኒ ክብሉ ሃደምኩ ኢላ ብሓሶት ብምኽሳስ እቲ ገዳም ፋሕ ክብልን መነኮሳት ድማ ክግረፉን መኮንን ፊልጶስ ኣዘዘ። በቲ ግርፋት ድማ ብዙሓት መነኮሳት ሞቱ። ናቶም ስቃይ ዘንገብግባ ቅድስቲ ኣውጋንያ ግን ንኣቦኣ ንበይኑ ወሲዳ ኣምሒላ ማንነታ ገለጸትሉ። ዝናፍቃ ጓሉ ምስ ረኸበ ደስ ኢልዎ መግረፍቲ ኣቋሪጹ ኣዘዘ። ንበይኑ ምስ ጓሉ ተቐሚጦም ድማ ዝሓለፈ ኩሉ ነገር ነጊራ ስለ ሰማያዊ ህይወት ኣረድአቶ። ብስማ ዝተቐረጸ ጣዖት ድማ ሰቢራ ንኣቦኣ ኣጥመቐቶ። ንሱ ድማ መኒኑ ንዓመታት ነበረ። ድሕሪኡ ድማ ጳጳስ ኮይኑ ተሾመ። በዛ መዓልቲ ድማ ስለ ክርስቶስ ክሳዱ ተሰየፈ። ቅድስቲ ኣውጋንያ ግን ካብ ግብፂ ናብ ሮም ከይዳ ናይ ደናግል ገዳም መስረተት። ኣብ ትሕቲኣ ድማ ኣምላኽ 3300 ደናግል ኣከበላ። ንዖም ከተጸናንዕ ክትመርሕ ክትመክር ንዓመታት ነይራ። ናይቲ ኣከባቢ መኮንን ሃይማኖታ ምእንቲ ክትክሕድ ሓተታ። እምቢ ብማለታ ድማ ንሳውን ከም ኣቦኣ በዚ ዕለት ተስፋ ሰማዕት ኮነት። ምስኣ ሓቢሮም ዝመነኑ ክልተ ኣገልገልታ ድማ ጳጳሳት ኮይኖም ንቤተ ክርስቲያን ኣገልገሉ። ድንግል መናኒት ፈዋሲት ናዛዚት ኣበምኔት እመምኔት ጻድቅን ሰማዕትን ዝኾነት ንኣዴና ቅድስቲ ኣውጋንያ ክብሪ ይግባኣ፣ በረኸታ ይሕደረና ኣሜን። ከምኡ እውን ኣባ ገብረ ናዝራዊ። እዞም ጻድቕ ኣብ 1400 ክፍለ ዘመን ዝነበሩ ኢትዮጵያዊ እዮም። እዞም ጻድቕ ትግራይ ገዳሞም ኣብ ዘለዎን ኣብ ሽዋ ኣከባብን ጽቡቕ ገይሮም ይፍለጡ። ናይዞም ጻድቕ ናይ ቆቢዕ ኣቦ ዝኾኑ ኣባ ጎርጎርዮስ ወዲ ዓቢ ኣኖሬዎስ ናይ ደብረ ጽጋጋ እዮም። ኣባ ገብረ ናዝራዊ ብምናኔ ኣብ ዝፈቐዶ ገዳማት ድሕሪ ምግዳሎም ብናይ ኣቦታት ምኽሪ ባዕሎም ገዳም መስረቱ። ብዙሓት ደቂ መዛሙርቲ ኣኪቦም ድማ እዛ ገዳም ዓባይ ኮነት። ኣብቲ ወቕቲ ድሕሪ ገዳመ ዋልድባ ቀጺላ ሕልው ስርዓት ዝነበራ ዓባይ ገዳም ኮይና ነበረት። ነዚ ምኽንያት ድማ ኣባ ገብረ ናዝራዊ ፍጹም ተሓራሚ ብምዃኖም ዝኾነ መነኮስ ልዕሊ ሓደ መኣዲ ክቐምሱ ዘይፈቕድሉ ስለ ዝነበሩ እዩ። ድሕሪ ዓቢ ኣቡነ ኤዎስጣቴዎስ ቀጺሎም ሰንበት ኣኽቢሮም ኣብ ምኽባር እዞም ጻድቕ ዓቢ ቦታ ይሕዙ። ብፍላይ ቀዳሚት ሰንበት ቀዳም ምእንቲ ክትክበር ብዙሕ ደኸሙ። ብጽቡቕ ምሕዳሮኦም ድማ ብዙሓት ፍጹማን ንሃገርና ኣፍረዩ። ናብ ኣፎም ዝበሰለ ነገር ከየእተዉ 24 ሰዓት ብዳዊት መዝሙር ይድሰቱ ነበሩ። ረሃጾም ድማ ክሳብ ከማይ ካብ ነፍሶም ዝወርድ ይሰግዱ ነበሩ። ሃዋርያዊ ግብሪ ንምፍጻም ድማ ወንጌል እንዳሰበኹ ዘለዎም ነገር ይምጽውቱ ነበሩ።
لومي نايزوم صادق عرفتم يو بركتهم يحضرنا صلاتهم يردئنا آمين. قدوس فيكتور زشاو إذا قدوس كاب عبيتي سماعتات حدا يو شاو مالس سماعت الناس استقبل الله بوتاقت كون كلا فيكتور كالي يوني بحال كاب كريستيان ولدو زورسو سناي قبري أصنعو بقنع من قد نبرا ولا أقوى من إسي نهاجر أما حداري هابتا من ملك عنيان انتخنا إذي كله كابناي كريستوس فغري كفاليو أي كالن زمان سماعتات أبزبت حاجي زدما كبرو نعكي سلا كريستنا بزح تساقيو بزاو معالتي مستقتلتو سماعت كونام ويتا دماك الكيدان أتولو آمين. أملاك قدسان نايفتوتو مستير قدسنا أي سورلنا بركتهم دما يبزحلنا آمين. تحساس حمشته زخبرو عامتاو ناي قدسان بعالات قدستي أوغانيا تقاداليت أبا قبر نازراوي نصو قدس فيكتور سماعت قدس فيليبوس سماعت قدس نهوم نبي ورحاوي بعالات دما قدس بطرس ليك هواريات قدس باولوس برهان عالم قدس يوحاني إثيوبياوي قدس آموني زنحيسا أبونا قبر منفس قدس آمين. نأتاتهم أبيتين أوشت دنبين سفرة أب كاب أوداتن أوالدن زبلت سم كهبهم إياه زيت أفق زل عالماو السم كأ كهبهم إياه إبل إساياس معرف حمسان كدشتن فقدي حمشته زودقا زنت أباك الكوني زيما كله بقى في قدسان تقوان ملاكتي تعرم اللي وآمين. أبونا زب سمايات يتقدس سمك تمسع منجستك ويكون فقادك بكما بسماي كما هو بمدر سيساينا زلل ألسنا هابنيوم هدق لنا أبسانا وجقاينا كمان هناني نهدق لزا أبسرنا إتهاب عنك زي السمسوت الله هنن وبالهنن كل أكيس مزاكي إتمنجس هايلو وسبات العالم علم آمين. بسلامك قدس جبريل ملاك أوغزت يا مريم سلام لكي دنجل بهلناكي ودنجل بسقاكي أمك زاوير صباعو سلام لكي بروك أنت مانس وبروك فركرسكي تفسيف سيت أو مريم لتسقع ملتا وداسي ملتا موغوس ملتا كله إغزاوير مسلكي سآلي وصلي مهرة بنتي أنا مهرة كل عالم هذا فكر ولكي إيسوس كريستوس كما يسرى لنا هطعوينة تماهيت أنبك تماهيت أنبك دانتي آمين. وسبحات لإغزاوير ولولادة دنجل ولا مسكالو كبور آمين آمين ليكن.